ሰላም ሰላም ክቡራት ኣሕዋት፣ ከመይ ኣለኹም ኩልኹም ተኸታተልቲ ራዕራ ሓሙሽተ ኣብ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም? ሓውኹም ሲሞን እየ። ሎማዓንቲ ኸዓ ንኸምቲ ልሙድ ሓደ ይጠቕመና እዩ ዝበልክዎ መደብ ሒዘ መፅየ ዘለኹ። ሎማዓንቲ ኣብ ናይ ምዝዋር ማኪና ፈተና ክንከይድ ከለና ከመይ ምቅርራባት ክንገብር ኣለና ኢና ክንርኢ። ኩሉ ግዜ ናብ ናይ ምዝዋር ፈተና ክትከይድ ከለኻ ብዝተኻእለ ተዳሊኻ ክትከይድ ኣለካ። ማለት ኣከዳድናኻ ዘሎ ኩሉ ናይ ፕሮቶኮል ጽቡቕ ክዳን ኣገዳሲ እዩ ማለት እዩ። እቲኦም መማህራን ኣብኡ ዘለዉ ከምዚ ናይ ሳይኮሎጂ ዓይነት ስታይ ስለ ዝኾኑ ብማዕደ እዮም ዝግምግሙኻ ማለት እዩ ኩሉ ነገርካ። ብዝተኻእለ ናብኦም ክትመጽእ ከለኻ ሰላም ክትብሎም ከለኻ በቃ ብፍሕሽው ኣገባብ ከም ዓርክኻ ኖርማል ኮንካ ሰላም ክትብሎም ኣለካ። ገለ ስምካ ትላለዮም ገለ ብድሕሪኡ መፍትሒ ክህቡኻ እዮም ማለት እዩ። እዛ መፍትሒ እዚኣ ምስ ሃቡኻ ኣብዚኣ ኣንላክ ትብል ኣላ፣ ከምዚኣ ጌርካ ትጥውቓ ማለት እዩ ነዛ ማኪና። ሽዑ ኩሉ ጎማ እንዳኾለልካ ቸክ ትገብር ማለት እዩ። ተርእዮም ጎማ ከምዚ ጌርካ እኹል ኣየር ኣለዎ ድዩ ከመይ ዝተጎደኸ ይህሉ ኮሊልካ ኩሉ ትሪኦ ማለት እዩ። ንዕኦም ርኢኹማ ከምዚኣ ገይረ ኮሊለ ቸክ ገይረ ወዲአ ኣለኹ። ከምዚኣ ምስ ወዳእኹ ሽዑ ኣብ ማኪና ይኣቱ ማለት እዩ። ከምዚኣ ገይረ ኣብ ማኪና ኣትየ ኩሉ ግዜ እዛ መፍትሕ ኣብ ቦታ የቐምጣ፣ ኣብዚኣ የቐምጣ። ብድሕሪኡ ኩርሰይ የወሃህድ ማለት እዩ። ኩርሰይ ንቕድሚት ንድሕሪት እዚ ናይ ሕቖይ ገለ ጽቡቕ ገይረ የወሃህድ። ብድሕሪኡ እዚኣ ዕጣቕ እዚኣ ገብር ማለት እዩ። እዚኣ ከምዚኣ ገይረ ምስ ኣወሃህድክዋ ብድሕሪኡ መስትያት እዛ ናይ ድሕሪት እዚኣ ቀዲመ የወሃህድ። ብድሕሪኡ እዚኣ ናይ ጸጋምን ናይ የማንን ኩለን መስትያት ኣወሃሂደ ይውድእ ማለት እዩ። ብድሕሪኡ ከምዚ ገይረ ምስ ወዳእኹ እዚ ፍሬኖ ኣሎ ኣብዚ፣ ነዛ ፍሬኖ ሰለስተ ግዜ ገለ ይጸቕጣ ማለት እዩ። ሪእዋ ኣለኹም እዛ ፍሬኖ ከምዚ ገይረ ይጸቕጣ፣ ትሰርሕ ድያ ኣይትሰርሕን ንምፍላጥ ማለት እዩ። ነዛ ፍሬኖ ሰለስተ ግዜ ኣርባዕተ ግዜ ከም ዝበልኩም ብዙሕ ግዜ ይጸቕጣ። ብድሕሪኡ ነዛ መፍትሕ ኣብዚኣ ትርእይዎ ኣለኹም መፍትሕ ብዙሕ ሰለስተ ዓይነት ደረጃ ኣለዎ። ቀዳማይ፣ ካልኣይ፣ ሳልሳይ ማለት እዩ። ሕጂ ነዚኣ ከምዚኣ ገይረ ሓደ ክልተ፣ ክልተ ምስ ወላዕኽዋ ሕጂ መብራህቲ እዚ ተኸፊቱ ኣሎ ማለት እዩ። እዚ ናይ መብራህቲ ኩሉ ተወሊዑ ኣሎ። ከምዚ ኢላ እቲኣ ሞቶር ጽቡቕ ትረስን ማለት እዩ። ከምዚ እንተኾይና ብድሕሪኡ ነዚኣ ስታርት ይገብራ ማለት እዩ። ከምዚኣ ገይረ ስታርት ምስ ገበርኩ ሕጂ እቲ ፍሬኖ ከም ዝሰርሕ ፈሊጥዮ ኣለኹ ማለት እዩ። ንታሕቲ ወሪዱ ኣሎ ማለት እዩ። ሕጂ ከምዚኣ ጌርና ናይ ፍሬኖ ከም ዝሰርሕ ወዲእና ኣለና። ብድሕሪኡ እቲ ዝፍትነኩም እዚ ናይ ቅድሚት ቤትሮ መጽረይ ኣርእየኒ፣ ናይ ድሕሪት ቤትሮ ኣርእየኒ፣ ፍራቻ ናይ የማን ናይ ጸጋም ክብለኩም እዩ። ናይዚ ብኸምዚ ከምዚ ጌርኩም ተርእይዎ ማለት እዩ። ናይ ድሕሪት ከዓኒ ከምዚኣ ጌርኩም ተርእይዎ፣ ትርእይዎ ኣለኹም። ናይ ድሕሪት ከዓኒ ከምዚኣ ጌራ ትሰርሕ ኣላ፣ ተርእይዎ ማለት እዩ። ሕጂ ከጥፍኣ እየ ኣነ እዚኣ። እዚኣ ፍራቻ ናይ የማን ናይ ጸጋም እንተኢልኩም ከኣ ኣብዚ ንህለኩም ትርእይዎ ኣለኹም። እዚኣ ናይ ጸጋም፣ እዚኣ ኸኣ ናይ የማን ማለት እዩ። ሕጂ ከዓኒ ክሓተኩም ይኽእል እዩ፣ ሙሉእ ልቺ ፍርቂ ልቺ ኣርእየኒ ገለ ክብለኩም እዩ። እዚኣ ከምዚኣ ጌርኩም ሙሉእ ልቺ ኣብዚ ምልክት ኣሎ ናይ ሙሉእ ልቺ፣ ከምዚኣ ጌርኩም ንቅድሚት ጠዊቕኩም ተርእይዎ። ፍርቂ ልቺ ከዓኒ ምልስ ኣቢልኩም ነዚኣ ፍርቂ ጌርኩም ተርእይዎ ማለት እዩ። ሕጂ ከምዚ ናይ ዕምብረ ልቺ፣ ናይ ጣቓ ልቺ ርእየና ክብለኩም ይኽእል እዩ። ከምዚኣ ጌርኩም ተርእይዎ ማለት እዩ። ኣብዚ ኣለኩም ምልክት ትርእይዎ ኣለኹም፣ ኣብዚ ኣሎ ኩሉ እቲ ምልክት ማለት እዩ። ከምዚኣ ጌርኩም ኣርኢኹም ምስ ወዳእኹም ብድሕሪኡ ማለት ካብ መጻብብ ገለ መለ እዮም ዝብገሱ፣ ከበግሱኻ ከለዉ ኩሉ ግዜ እንታይ ትገብር? እዚኣ ማርሺ ንድሕሪት ከምዚ ጌርካ ትእትዋ ማለት እዩ። ማርሺ ከምዚ ጌርካ ንድሕሪት እቲኻ ከባቢኻ ኩሉ 360 ዲግሪ ከምዚ ጌርካ ትርኢ ማለት እዩ። ኩሉ ግዜ ምስ ረኣኻ ከባቢኻ ኩሉ ነጻ ምስ ኮነ ነዚኣ ኣብዚኣ እቲኻ ንድሕሪት ትወጽእ፣ ትብገስ ማለት እዩ። ከምኡ ጌርካ ምስ ተበገስካ ሽዑ ንሶም እቲኦም ዝፍትኑኻ እንታይ እዮም ዝብሉኻ ኩሉ ግዜ ንጸጋም ኪድ ንየማን ኪድ ትኽ ኢልካ ኪድ ናብዚ ከተማ እዚ ውሰደኒ ገለ እዮም ዝብሉኻ። ከምቲ ንሶም ዝሕብሩኻ ምልክት ልክዕ ብኡ ፎሎው ክትገብር ኣለካ ማለት እዩ። በቲ ንሶም ዝሕብሩኻ ብኡ ክትክተሎም ኣለካ ማለት እዩ። ከምኡ ገይሮም ኣኳሊሎም ኣዝዊሮም ምስ ኣምጹኻ ብድሕሪኡ ናይ መወዳእታ ፓርኬሪንግ፣ ኤል ፓርኬሪንግ፣ 90 ዲግሪ ፓርኬሪንግ ገለ ግበረልና ይብሉኻ። ከምኡ ትገብረሎም፣ ከምዚ ኣብ መንጎ ክልተ ማኪና ዓሽጋ ገለ ይብሉኻ። ከምኡ ጌርካ ምስ ዓሸካሎም ኩሉ እቲ ዝብሉኻ እንተማሊእኻሎም ብግቡእ ከምዛ ዝብለኩም ዘለኹ፣ በቃ ሓሊፍኩም ኣለኹም ኢሎም፣ ጽቡቕ ወረቐት ይህቡኹም ማለት እዩ። ካብ ዝብለኩም ወጻኢ ግን ስቕ ኢልኩም ምሳይ ኮፍ ኢሉ ኣሎ ኢልኩም ክተርፍ ድየ ክሓልፍ እንዳበልካ ኣብ ካልእ ሓሳብ ኣብ ስትረስ እንተ ኣቲኻ ግን፣ ንሶም ከኣኒ ንዓኻ ጌጋ ክረኽቡልካ ኣብኡ ኮፍ ኢሎም ስለ ዘለዉ ግድን እዮም ክጽሕፉልካ ማለት እዩ። ኩሉ ግዜ ፈተና ክትገብር ከለኻ ስትረስ ዝበሃል ክትገብር የብልካን። ክሓልፍ ድየ ክተርፍ ኢልካ ወላ ሓንቲ ክትሽገር የብልካን። ጌጋ ከይትገብር ጥራይ ኖርማል ኮንካ፣ ክትዝውር ኣለካ ማለት እዩ። እቲ ምሳኻ ዘሎ ከኣኒ ልክዕ፣ ካባኻ ጌጋ ንምርካብ ኢልዎ ኮፍ ኢሉ፣ ከም ዘሎ ክትፈልጥ ኣለካ። ጌጋ ንኸይትገብር፣ ክትጽዕር ኣለካ እምበሪ፣ ከምዚ ፍርሒ ወይ ስትረስ ጌርካ ስታይ ክትከውን የብልካን፣ ምሳይ ኮፍ ኢሉ ኣሎ ኢልካ ማለት እዩ። ክትገብሮ ዘለካ እንዳገበርካ ትዕልሎ ማለት እዩ። ኖርማል ኮንካ ትዕልሎ፣ ግን ብዛዕባኡ ስትረስ ክትከውን የብልካን፣ ወላ ሓንቲ ከምዚ ክትፈርሖ ገለ የብልካን ማለት እዩ። ኖርማል ኮንካ፣ ክትዕልሎ ኣለካ ማለት እዩ። ኣብዚ ናይ ማርሽ ኣተሓሕዛ ከኣኒ ኩሉ ግዜ ከምዚ ጌርካ ክትቅይር ከለኻ ማርሽ ኢድካ ኣብዚ ኮፍ ክተብሎ የብልካን። ኢድካ ኩሉ ግዜ ቅይር ምስ ኣበልካ እልይ ክተብሎ ኣለካ። ከምዚ ጌርካ ቅይር ተብል፣ ኢድካ እልይ ተብል ትሕዝ ማለት እዩ። ትኸይድ፣ ከምኡ ትገብር ማለት እዩ። ከምዚኣ እያ ማለት እዩ፣ እዚኣ ናይ ፈተና ኣቀራርባ ማለት እዩ። ናይ ሎማዓንቲ መደበይ ከምዛ ዝረኣኹማ እያ ነይራ። ተስፋ ይገብር ቁሩብ ተማሂርኩም ክትኮኑ። ኣብቲ ዝመጽእ ናይ ፈተና ግዜኹም ከኣ ከም ዝብለኩም፣ ጌርኩም ክትቀርቡ፣ ይምሕጸነኩም ማለት እዩ። ብዝተረፈ መደበይ ኣብዚ ወዲኤ ኣለኹ። ብሕጽር ዝበለ እዚኣ እያ ነይራ እታ ናይ ሎማዓንቲ መደበይ። ኣብ ቀጻሊ ብኻልእ መደብ ክመጻኩም እየ። ክሳብ ሽዑ ሰሰናዩ፣ ጽቡቕ ዕድል ይምነየልኩም። ሊካቲል፣ ኣውኹም ሲሞን እየ። ቻው፣ ቻው።